ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 1 መስከረም ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስጢፋኖስ ግርማይ እየ። ብቐንዲ ኣርእስተ ዜና ፍልም። ባሕቲ መስከረም ዝኽሪ መበል 64 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብዝተፈላለየ መሰናድኦታት ተዘኪራ። ኣብ ራሞዳ ንኡስ ዞባ ማእከል ደንካልያ ዝተሰርሐት ንሰብን ጥሪትን እተገልግል ዲጋ ተመሪቓ። ኣብ ንኡስ ዞባ ሰንዓፈ ልዕሊ ንቡር ዝናብ ኣብ ሰብ፣ እንስሳ፣ ንብረትን ዘራእትን ጉድኣት ኣውሪዱ። ቬንዙወላ ካብ ኣሜሪካ ክመጽእ ንዝኽእል መጥቃዕቲ መልሰ ግብሪ ንምሃብ ድልውቲ ከም ዘላ ገሊጻ። ጀርመን እትርከበን ገለ ኣባል ሃገራት ኤውሮጳዊ ሕብረት ኣብ ልዕሊ እስራኤል እገዳ ንምጽዳቕ ንዘቕረቦ እማመ ዓጊተንኦ። መራሕቲ ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ቁጠባዊ፣ ጸጥታውን ባህላውን ዝምድና ንምድንፋዕ 24 ስምምዓት ከቲሞም። ዝርዝር ዜና። ባሕቲ መስከረም ዝኽሪ መበል 64 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ውሽጢ ሃገርን ወጻእን ብዝተፈላለየ መሰናድኦታት ተዘኪራ። ወኪል ኤሪና ዳንኤል ወልዱ ትማሊ ኣብ ኣስመራ ንዝቐረበ መሰናድኦ ተኸታቲሉን ካብ ወጻኢ ንዝመጸ ኣወሃሂዱ ንዘዳለዎ ጸብጻብ ያሲን ሳልሕ ከቕርበልና እዩ። ባሕቲ መስከረም ዝኽሪ መበል 64 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ውሽጢ ሃገርን ወጻእን ብዝተፈላለየ መሰናድኦታት ተዘኪራ። ብሃገራዊ ኣወሃሃዲ ሽማግለ በዓላት ተወዲቡ ትማሊ 31 ነሓሰ ኣብ ኣስመራ ኣዳራሽ ሲነማ ሮማ ዝቐረበን ን2 ሰዓታት ብኤሪ ቲቪ ብቐጥታ ዝተፈነወን ባህላዊ መደብ ባህጊ ህዝቢ ኤርትራ ንናጽነትን ስለኣ ዝኸፈሎ ረዚን ዋጋን ዝሓለፎ መስገደልን መልእኽቲ ባሕቲ መስከረምን ንወለዶታት ዘሰክሞ ረዚን ሓላፍነትን ከምኡውን ሓያል መኸተ ህዝቢ ኤርትራ ዘንጸባርቕ ትሕዝቶ እዩ ነይርዎ። እቲ ብገዳይምን መንእሰያትን ስነ ጥበባውያን ዝቐረበ ብትልሂት ዝተሰነየ መሰናድኦታት ንዝተፈላለየ መድረኻት ቃልሲ ዝውክል ሓድሽን ዝተደግመን እዩ ነይሩ። እዚ ከምዚ ኢሉ እንከሎ፣ ህዝባዊ ግንባር ንዲሞክራስን ፍትሕን ብምኽንያት እዛ ክብርቲ ዕለት ኣብ ዘውጽኦ መግለጺ፣ መልእኽቲ ባሕቲ መስከረም 2025 ከም ወትሩ መኽሰባት ሰውራና ንዓቅብ፣ ናጽነትናን ልኡላውነትናን ንሓሉ፣ ንልምዓትን ምዕባለን ተጊህና ንስራሕ፣ ከምቲ ትማሊ ዘይከኣል ዝመሰለ እሞ ዝተኻእለ፣ ሎሚ እውን ዘይከኣል ዝመስል ዘሎ ከም ዝከኣል ብእምነት ንጽዓር ከም ዝኾነ ኣብሪሁ። ብኻልእ ወገን፣ ኤርትራውያን ነበርቲ ቺካጎ፣ ራሊ፣ ዱርሃምን ቻበል ሂልን ሕቡራት መንግስታት ኣሜሪካ፣ ኦስትርያ፣ ከምኡውን ኣነማስ ስዑድያ፣ ባሕቲ መስከረም ዝኽሪ መበል 64 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብልዑል መዓርግ ከም ዝጸንበሉ ከካብ ቦትኡ ዝበጽሓና ሓበሬታ ኣፍሊጡ። ካብ ዞባ ደቡባዊ ቀይሕ ባሕሪ ናብ ዝመጸና ዜናዊ ጸብጻብ ምስ እንሰግር፣ ቀረብ ዝስተ ማይ ሰብን ጥሪትን ንምውሓስን ንኡስ ሕርሻዊ ንጥፈታት ንምክያድን ኣብ ራሞዳ ንኡስ ዞባ ማእከል ደንካልያ ዝተሰርሐት ዲጋ ተመሪቓ። ወኪል ኤሪና ዒሰ መሓመድ ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ማእከል ደንካልያ ምምሕዳር ከባቢ ኣፋምቦ ብልዕሊ 9 ሚልዮን ናቕፋ ዝተሰርሐት ዲጋ ራሞዳ ብ30 ነሓሰ ተመሪቓ። እታ 45 ሜትሮ ንውሓት፣ 9.5 ሜትሮ ጎንን 4 ሜትሮ ቁመትን ዘለዋ ዲጋ፣ ኣስታት 300,000 ሜትሮ ኩቦ ማይ ናይ ምሓዝ ዓቕሚ ከም ዘለዋ ንመስርሕ ህንጸታ ዝተኸታተለ ኢንጂነር መርሃዊ ኢሳቕ ገሊጹ። ኣካያዲ ስራሕ ንኡስ ዞባ ማእከል ደንካልያ ኣቶ ኣድም ዓብደላ ብወገኑ፣ መንግስቲ ኤርትራ ካብ ጽባሕ ናጽነት ኣትሒዙ ብርክት ዝበላ ራህያታትን ትሕተ ባይታዊ ባስካታትን ብምስራሕ ጸገም ማይ እቲ ከባቢ ንምቅላል ጻዕርታት ከካይድ ምጽንሑ ብምጥቃስ፣ እታ ዲጋ መሰረታዊ ፍታሕ ብምምጻእ መሰርሆ ከም እትፈጥር፣ ካብቲ ስራሕ ዝተጠርየ ተመክሮ ድማ ንተመሳሳሊ መደባት ድልዱል ባይታ ከም እተጣጥሕ ሓቢሩ። ሓላፊ ክፍሊ ሕርሻን መሬትን ኢንጂነር ዑመር መሓሙድ ብግድኡ፣ ዲጋ ራሞዳ ኣብቲ ከባቢ ንዝርከባ ዒላታትን ትሕተ ባይታዊ ባስካታትን ብምህብታም፣ ቀረብ ዝስተ ማይ ሰብን ጥሪትን ንምውሓስ በቲ ሓደ፣ ንኡስ ሕርሻዊ ንጥፈታት ንምክያድ ድማ በቲ ካልእ ኣስተዋጽኦ ከም ትገብር ብምብራህ፣ ኣበርክቶ ንዝገበሩ ኣካላት ኣመስጊኑ። ኣዛዚ ናይታ ኣብ መስርሕ ህንጸት እታ ዲጋ ቀላሲ ተራ ዝነበረ ኣሃዱ ድማ፣ ጸገማት ህዝቢ ምቅላል ካብ ተልእኾ ሓይልታት ምክልኻል ኤርትራ ከም ዝኾነ ብምጥቃስ፣ ንተመሳሳሊ መደባት ወትሩ ድሉዋት ምዃኖም ኣረጋጊጹ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ስትራተጂ ልምዓት ኤርትራ ንህዝባዊ ተሳታፍነትን ውሽጣዊ ዓቕምታትን ቀዳምነት ዝህብ ምዃኑ ብምጥቃስ፣ ዲጋ ራሞዳ ናይዚ መርኣያ ከም ዝኾነ ድሕሪ ምግላጽ፣ ግቡእ ምክትታልን ምክንኻንን ክግበረላ ተማሕጺኑ። ኣብ መወዳእታ ኣብቲ ስራሕ ንዝተሳተፉን ኣበርክቶ ንዝገበሩን ወረቐት ምስክር ተዓዲሉ። ኣብ መባእታ ቤት ትምህርቲ ቀሓውታ ልዕሊ 2 ሚልዮን ናቕፋ ወጻኢ ዝተገብረሉ ኣርባዕተ ሓደስቲ መምሃሪ ክፍልታት ብ31 ነሓሰ ተመሪቖም። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ ንዝነበረ ጽበት ብምግንዛብ ነቲ ተበግሶ ንዝወሰዱ ወገናት ብምምስጋን፣ እታ ቤት ትምህርቲ ካብ ዓመተ ትምህርቲ 2025/2026 ጀሚራ ደረጃኣ ክብ ብምባል ናብ መባእታን ማእከላይን ደረጃ ኣገልግሎት ክትህብ ምዃና ኣብሪሆም። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ብወገኖም፣ እቲ ዝተወስደ ተበግሶ ኣብቲ ከባቢ ንዘምጽኦ ለውጢ ብምጥቃስ፣ ኣብ መጻኢ ንዝሕንጸጽ መደባት ምምሕዳር ዞባ ማእከል ዓቕሙ ዘፍቅዶ ምትሕግጋዝ ከም ዝገብር ኣረጋጊጾም። ርእሰ መምህር እታ ቤት ትምህርቲ መምህር ሙልጌታ በይን ብወገኖም፣ ኣብ ዝሓለፈ ዓመታት ጽበት መምሃሪ ክፍልታት ንዝፈጥሮ ዝነበረ ጸገማት ድሕሪ ምዝርዛር፣ ነቲ ህንጻ ንምዝዛሙ ዓቢ መስተርሆ ከም ዝፈጥር ገሊጾም። እቲ ፕሮጀክት ብምውህሃድ ቤት ጽሕፈት ሓለቓ ጠቕላሊ ስታፍ ሚኒስትሪ ምክልኻል፣ ነበርቲ ምምሕዳራት ቀሓውታን ጸሎትን ከም እተገብረ፣ ኣቦ ወንበር ኮሚተ ህንጻ ቤት ትምህርቲ ኣቶ ገብረ እግዚኣብሄር ሽበሺ ሓቢሮም። ኣብ መወዳእታ ኣበርክቶ ንዝገበሩ ናይ ምስጋና ወረቐት፣ ንቤት ጽሕፈት ሓለቓ ጠቕላሊ ስታፍ ሚኒስትሪ ምክልኻል ድማ ብእምነ በረድ ዝተሰርሓ ኣርማ ኤርትራ ተዓዲሎም። ኣብ ንኡስ ዞባ ሰንዓፈ ልዕሊ ንቡር ዝናብ ዘስዓቦ ሓደጋታት ኣብ ሰብ፣ እንስሳ፣ ንብረትን ዝራእትን ጉድኣት ኣውሪዱ። ወኪል ኤሪና መሓመድ ኣይፈራሕ ዝለኣኾ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ሰንዓፈ ኣብ 54 መዓልታት ልዕሊ 900 ሚሊ ሜተር ዝዓቐኑ ዝናብ ብምውቅዑ ኣብ ሰብ፣ እንስሳ፣ ዘራእቲ፣ መንበሪ ኣባይትን ትካላትን ጉድኣት ከም ዝወረደ ቤት ጽሕፈት ሕርሻ እቲ ንኡስ ዞባ ገሊጾም። ክኢላ ልምዓት ኣዝርእቲ መንእሰይ ዑቕባይ መብራህቶም ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ዓመታዊ ክርከብ ዝግብኦ ዝናብ ካብ 400 ክሳብ 600 ሚሊ ሜተር ምዃኑ ብምጥቃስ፣ ሎሚ ዓመት ግን 945 ሚሊ ሜተር ከም ተመዝገበ ብምጥቃስ፣ ኣብ ሓሙሽተ ምምሕዳራት ከባቢ ማእከላይ ዝርግሐ ዝነበሮ ዝናብ ክሃርም ከሎ፣ ኣብ 17 ምምሕዳራት ከባቢ ግና ንቡርን ልዕሊ ንቡርን ከም ዝነበረ ሓቢሩ። ብፍላይ ኣብ ዝሓለፈ ወርሒ ነሓሰ 408.5 ሚሊ ሜተር ዝናብ ምህራሙ ሓድሽ ተርእዮ ምዃኑ ብምግላጽ፣ ኣብ ወርሒ መስከረም ዝናብ ክቕጽል ልዑል ተኽእሎ ስለ ዘሎ፣ ነበርቲ ብሓፈሻ ጓሶትን ሓረስቶትን ድማ ብፍላይ ጥንቃቐ ክገብሩ ተማሕጺኖም። ሓላፊ ኣሃዱ ቁጠባዊ ልምዓት ኣቶ ሓጎስ ይብራህ ብወገኑ፣ በቲ ኣብ ወርሒ ነሓሰ ብዘይምቁራጽ ዝሃረመ ዝናብ ኣብ 17 ምምሕዳራት ከባቢ 66 ኣባይቲ ክዓኑ ከሎ፣ 975 ኣባይቲ ከፊላዊ ጉድኣት ከም ዝወረዶ፣ ከም ሳዕቤኑ ድማ ሓደ ሰብ ክመውት ከሎ ሓደ ቀሊል መጉዳእቲ ከም ዝገጠሞ፣ ከምኡ እውን 158 ጤለ በጊዕ፣ ሸሞንተ ከብትን 13 መጽዓኛን ብውሕጅ ከም ተወስደ ሓቢሩ። ኣቶ ሓጎስ ኣስዒቡ፣ ብሰንኪ እቲ ብዘይምቁራጽ ዝሃረመ ዝናብን ንሱ ዝፈጠሮ ውሕጅን፣ ንዓድታት ክሳድ እምባን መኸታን፣ ጥሻን ጎሎን፣ ፎርቶን ረኾይቶን፣ ከምኡ እውን ንጎሎን ታልሃን ኣርዕን ዘራኽብ ናይ ሓመድ ጽርግያታት ካብ በረኽቲ ቦታታት ብዝወረደ ኣእማን ሓመድን ተዓጊቱ ምንቅስቓስ መካይን ተቋሪጹ ከም ዘሎ ሓቢሩ። ኣመሓዳሪት ምምሕዳር ከባቢ ሓኪር ወይዘሮ ኣዳነሽ ሓጎስ ድማ፣ ህዝብን ትካላት መንግስትን ንግዳያት ኣብ ምርዳእን ዝዓነዉ ኣባይቲ ኣብ ምጽጋንን እጃሞም ከበርክቱ ጸዊዓ። ኣብ ንኡስ ዞባ ባረንቱ እትርከብ ቤት ትምህርቲ ማእከላይን ካልኣይን ደረጃ ቢሻ፣ ኣብ ተምሃሮ ቅዱስ ቅንኢ ንምስራጽን ናይ ተወዳዳርነት መንፈስ ንምዕባይን ዝዓለመ፣ ኣብ ሃገራዊ መልቀቒ ፈተና 12 ክፍሊ ብሉጽ ውጽኢት ንዘመዝገቡ ኣባል 37 ዙርያ ሃገራዊ ኣገልግሎት ሸሊማ። እቲ ብ30 ነሓሰ ዝተኻየደ ስነ ስርዓት ምዕዳል ሽልማት፣ ብምትሕብባር ኮሚተ ወለድን ቤት ትምህርትን ዝተወደበ ምዃኑ ዝሓበረ ርእሰ መምህር እታ ቤት ትምህርቲ መምህር ካሕሱ ፍቕረ፣ ንመምህራን፣ ወለዲ፣ ኮሚተ ወለድን ተምሃሮን ዮሃና ኢሎም። እቶም ተምሃሮ ካብ 3 ክሳብ ምሉእ 4 ነጥቢ ዘመዝገቡ ኮይኖም፣ መዳልያን ኣብ ዝቕጽል ናይ ኮሌጅ ትምህርቶም ዝሕግዞም ንዋትን ተሸሊሞም። ኣቦ ወንበር ኮሚተ ወለዲ ኣቶ ሓጎስ ገብረማርያም ብወገኖም፣ እቲ መደብ ኣብ ተምሃሮ ቅዱስ ቅንኢ ዝፈጥርን ናይ ተወዳዳርነት መንፈስ ዘዕዝዝን ከም ዝኾነ ብምጥቃስ፣ ተምሃሮ ነቲ ዕላማ ተገንዚቦም ተወዳዳርነቶም ንምዕባይ ዓጸፋ ክሰርሑን ንኹሉ መዳያት ብኣብነታውያን ክኾኑን ተላብዮም። ኣብ ጨንፈር ትምህርቲ ሓላፊ ስነ ምምህርናዊ ኣገልግሎት መምህር ሃብተዝጊ ግርማጽዮን ድማ፣ መንገዲ ትምህርቲ ነዊሕን ሓያል ዓቕልን ተወፋይነትን ዝሓትት ከም ዝኾነ ብምጥቃስ፣ ተምሃሮ ኣመዝጊቦሞ ንዘለዉ ውፅኢት ብምዕቃብ ናብ ዝለዓለ ደረጃ ንኽበጽሑ ክጽዕሩ ኣዘኻኺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባን ጸሓፊ ህግደፍ ዞባ ጋሽ ባርካ ኣምባሳደር መሓሙድ ዓሊ ጃብራን ኣብ ዝሃብዎ መዛዘሚ ቃል፣ ብቕዓት ትምህርትን ተምሃሮን ንምምሕያሽ ዝግበር ጻዕሪ ጎኒ ጎኒ እቲ ንብሉጻት ምትብባዕ ዝካየድ ዘሎ ንጥፈታት ብውህደት ክቕጽል ኣተሓሳሲቦም። ኣብቲ ኣጋጣሚ ኣብነታዊ መምህር ተስፋልደት ዘረማርያም ካብ 3.4 ክሳብ ሙሉእ 4 ነጥቢ ንዘመዝገቡ ተምሃሮ ብገንዘብ ከም ዘተባብዐ ወኪል ኤሪና ሓቢሩ። ዜና ስፖርት። ሊቨርፑል ክብረ ወሰን ዓዲ እንግሊዝ ብዝሓዘ መጠን ክፍሊት ንኣሌክሳንደር ኢሳቅ ካብ ኒውካስትል ኣፈሪማቶ። ነቲ ኣዛራቢ ማዕከናት ዜና ኮይኑ ዝቐነየ መስርሕ ኣብ ምስግጋር ኣመልኪቱ ጋዜጠኛ ስፖርት ሮቤርት በረኸት ብመልክዕ ጸብጻብ ዘዳለዎ ትሕዝቶ ኣሎ ይስዕብ። እንግሊዛዊት ክለብ ሊቨርፑል ክብረ ወሰን ፕሪምየር ሊግ ብዝሓዘ መጠን ክፍሊት ንኤርትራዊ ሽወደናዊ ኣጥቃዓይ ኣሌክሳንደር ኢሳቅ ካብ ኒውካስትል ኣፈሪማቶ። ካብ ክለብ ኒውካስትል ዝወፀ ሓበሬታ ከም ዝሕብሮ፣ ኢሳቅ ጸኒሑ ዝውስኾ 5 ሚልዮን ፓውንድ ደሚርካ ብ125 ሚልዮን ፓውንድ እዩ ተሰጋጊሩ ዘሎ። ሊቨርፑል ኣብ ፈለማ ናይ ወርሒ ነሓሰ ሒዛቶ ዝቐረበት 110 ሚልዮን ፓውንድ ብኒውካስትል ከም እተነጽገ ዝፍለጥ ኮይኑ፣ ዝተመሓየሸ መጠን ክፍሊት ሒዛ ክትቐርብ ትጽቢት ነይሩ እዩ። ኣሌክሳንደር ሶኒ 1 መስከረም ሕክምናዊ መርመራታት ብምክያድ ናይ 6 ዓመታት ውዕል ምስ ሊቨርፑል ክፍርም እዩ። ኣብዚ ክራማት ቀዳመይቲ ምርጫኡ ሊቨርፑል ዝነበረት ኣሌክሳንደር፣ ክለቡ ኒውካስትል ክትሰዶ ብዘይምኽኣላ መስርሕ ምስግጋሩ መዛረቢ ዛዕባ መራኸቢ ብዙሃን ኮይኑ ቀንዩ። ኣምሳያ ኣሌክሳንደር ከተናዲ ዝጸንሐት ኒውካስትል ንኣጥቃዓይ ኒክ ዎልትሜይድ ካብ ጀርመናዊት ክለብ ስቱትጋርድ ኣፈሪማ ኣላ። ሊቨርፑል ብዘይካ ንኣሌክሳንደር ኢሳቅ ንተኸላኻሊ ክሪስታል ፓላስ ማርክ ጉሂ ከተፈርም ናይ መጻኢ መደብ ምዃኑ ይእመት ኣሎ። ብ2022 ካብ ስጳኛዊት ክለብ ሪያል ሶሲዳድ ናብ ኒውካስትል ዩናይትድ ብ60 ሚልዮን ፓውንድ ዝተሰጋገረ ኣሌክሳንደር ኢሳቅ ድሕሪ ናይ 3 ዓመት ግዜ እዩ ናብ ሊቨርፑል ዝሰጋገር ዘሎ። ኣሌክሳንደር ዝሓለፈ ዓመት ኣብ ኩሉ ውድድራት ንኒውካስትል ኣብ ዝተሰለፈሉ 42 ጸወታታት 27 ሸቶታት ኣግዚምዋ እዩ። ብዘይካዚ ኒውካስትል ጽዋእ ካርቦ ካፕ ክትዓትር ኣብ ናይ ፍጻሜ ጸወታ ኣንጻር ሊቨርፑል ሸቶ ብምዝጋብ ዓቢ ኣበርክቶ ገይሩ እዩ። ዝሓለፈ ዓመት ኣብ ፕሪምየር ሊግ ሓምሻይ ተርታ ሒዛ ብምዝዛም ሎሚ ዓመት ኣብ ቻምፒየንስ ሊግ ክትሳተፍ እውን ተራ ኣሌክሳንደር ልዑል ነይሩ እዩ። ሊቨርፑል ንኣሌክሳንደር ንምዕዳግ ዘውፅኣቶ 130 ሚልዮን ፓውንድ ኣብ ዓዲ እንግሊዝ ሓድሽ ክብረ ወሰን ኮይኑ ተመዝጊቡ ኣሎ። ብ2023 ቸልሲ ንኣርጀንቲናዊ ካፋሊ ኢንዞ ፈርናንደዝ ብ107 ሚልዮን ፓውንድ ካብ ቤንፊካ ዘፈረመቶ፣ ሊቨርፑል ንቨርትዝ ዝኸፈለቶ 116 ሚልዮን ፓውንድ፣ ቸልሲ ንሞሰስ ካይሴዶ ዘውፅኣቶ 115 ሚልዮን ፓውንድ፣ ኣርሰናል ንዴክላን ራይስ ዝሰላዓቶ 105 ሚልዮን ፓውንድ፣ ከምኡውን ማንቸስተር ሲቲ ንጃክ ግሪሊሽ ዘውፅኣቶ 100 ሚልዮን ፓውንድ፣ 130 ሚልዮን ፓውንድ ዝወደአ መስርሕ ምስግጋር ኣሌክሳንደር ሰይርዎ ኣሎ። ብደረጃ ዓለም ድማ ንኣሌክሳንደር ኢሳቅ ንምውናን ዝተገብረ ወጻኢታት፣ ፈረንሳዊት ክለብ ፓሪስ ሴን ጀርሜን ንብራዚላዊ ኣጥቃዓይ ኔይማር ንዝኸፈለቶ 200 ሚልዮን ፓውንድን ንፈረንሳዊ ኣጥቃዓይ ኪልያን ምባፐ ዝመደበቶ 165.7 ሚልዮን ፓውንድ ስዒቡ ኣብ ታሪኽ ምስግጋር ተጻወትቲ ኩዕሶ እግሪ ሳልሳይ ተርታ ሒዙ ኣሎ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። መንግስቲ ቬንዙዌላ ካብ ኣሜሪካ ክመጽእ ንዝኽእል መጥቃዕቲ መልሰ ግብሪ ንምሃብ ድልው ከም ዘሎ ገሊጹ። ሚኒስተር ምክልኻል ቭላድሚር ፓዲኖ ኣብ ዝሃቦ መግለጺ፣ ኣሜሪካ ልኡላውነት ሃገሩ ምስ እትጥሕስ ሰራዊት ቬንዙዌላ ክምክቶ ድልው ከም ዘሎ ኣጠንቂቑ። ፕሬዚደንት ኒኮላስ ማዱሮ ብመሰረት ዘቕረቦ ጻውዒት፣ ሰራዊት ቬንዙዌላ ልኡላዊ ግዝኣት ሃገሩ ንምቁጽጻር ኮለላታት የካይድ ከም ዘሎ እቲ ሚኒስተር ብተወሳኺ ሓቢሩ። መንግስቲ ቬንዙዌላ ኣብ ዝሓለፈ ሰሙን ምስ ኮሎምቢያ ኣብ ዘዳውብ ከባቢታት ሃገሩ ልዕሊ 15,000 ተወሰኽቲ ወተሃደራት ከም ዘዋፈረ ዝዝከር እዩ። ኣሜሪካ ምትሕልላፍ ዕጸ ፋርስ ንምዕጋት ብዝብል ምኽንያት ዓርሞሽሽ መራኽብ ውግእን ልዕሊ 4,000 ሰራዊትን ናብ ባሕሪ ካሪብያን ድሕሪ ምውፋራ፣ ኣብ መንጎ ኣሜሪካን ቬንዙዌላን ዝጸንሐ ምትፍናን መሊሱ ከም ዝኸረረ እዩ ዝሕበር ዘሎ። እቲ ወፍሪ ንዞባዊ ሰላም ኣብ ሓደጋ ዘእቱን ንሃገራዊ ሕግታት ዝጥሕስን ምዃኑ ዝገለጸት ቬንዙዌላ፣ ኣሜሪካ ሰራዊታ ክትስሕብ ጸዊዓ ኣላ። ፕሬዚደንታት ሜክሲኮን ኮሎምቢያን ዝርከብዎም ሓያሎ መራሕቲ ዞባ ካሪብያን ንወተሃደራዊ ወፍሪ ኣሜሪካ ከም እተቃወምዎ እዩ ዝግለጽ ዘሎ። ጀርመን እትርከበን ገለ ኣባል ሃገራት ኮሚሽን ኤውሮጳዊ ሕብረት ኣብ ልዕሊ እስራኤል እገዳ ንምጽዳቕ ንዘቕርቦ እማመ ከም ዝዓገትኦ ተቓሊሑ። እዚ ዝተገልጸ ሚኒስትራት ጉዳያት ወጻኢ 27 ኣባል ሃገራት ኤውሮጳዊ ሕብረት ብጉዳይ ወሽመጥ ቃዛ ንምዝታይ ኣብ ከተማ ኮፐንሃገን ዴንማርክ ኣብ ዘካየድዎ ርክብ እዩ። ሚኒስተር ጉዳያት ወጻኢ ጀርመን ዮሃን ዋድፎል ኣብ ዝሃቦ መግለጺ፣ እቲ ብኮሚሽን ኤውሮጳዊ ሕብረት ዝተወሰነ እገዳ ኣብ ፖለቲካዊ ውሳነ እስራኤልን ኣብ ወሽመጥ ቃዛ እትወስዶ ወተሃደራዊ ስጉምትታትን ጽልዋ ክህልዎ ዘሎ ተኽእሎ ጸቢብ ከም ዝኾነን ሃገሩ ከም ዘይተሰማማዓሉን ሓቢሩ። ሓላፊት ፖሊሲ ጉዳያት ወጻኢ ኤውሮጳዊ ሕብረት ካጃ ካላስ ብወገና፣ ኣባል ሃገራት ኣብቲ ኣብ ልዕሊ እስራኤል ጸቕጢ ንምግባር ዝተዳለወ እማመ ከም እተመቓቐላን ኣብ ቀረባ እዋን ኣብ ስምምዕ ክበጽሓ ዘሎ ተኽእሎ ትሑት ከም ዝኾነን ኣፍሊጣ። እቲ ብኮሚሽን ኤውሮጳዊ ሕብረት ዝቐረበ እማመ፣ እስራኤል ኣብ መደብ ስነ ፍልጠታዊ መጽናዕቲ ኤውሮጳ ከይትሳተፍ ንምዕጋት፣ ከምኡ ንጀመርቲ ትካላት እስራኤል ኣብ ቴክኖሎጂ ሰብ ኣልቦ ነፈርቲ፣ ድሕነት ሳይበርን ሰብ ሰርሖ ብልሕን ዝወሃብ ዝነበረ ምወላ ንምቁጽጻር ዝዓለመ እዩ ነይሩ። ኤውሮጳዊ ሕብረት እስራኤል ኣብ ወሽመጥ ቃዛ ብእትፈጽሞ ዘላ ግፍዕታት ኣብ ልዕሊኣ ዝኾነ ስጉምቲ ክወስድ ብዘይምኽኣሉ ካብ ሓያሎ ወገናት ነቐፌታታት ክመጾ ጸኒሑ ኣሎ። መራሕቲ ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ቁጠባዊ፣ ጸጥታውን ባህላውን ዝምድና ንምድንፋዕ ዝዓለመ 24 ስምምዓት ከቲሞም። እቶም መራሕቲ ነዚ ስምምዓት ዝፈረሙ ሎሚ 1 መስከረም ኣብ ቻይናዊት ከተማ ታይኒጃን ኣብ ዘካየድዎ ዓመታዊ ዋዕላ ናይቲ ውድብ እዩ። ብዘይካዚ ንዝቕጽል 10 ዓመታት ነቲ ውድብ ከም መርሓ ኮይኑ ዘገልግልን ንዒላማታቱ ዘነጽርን ናይ ልምዓት ስትራተጂ ሰነድ ጸዲቑ። ብተወሳኺ ዞባውን ዓለማውን ጸጥታ ንምውሓስ ብሓፈሻ፣ ሽበራ ንምቅላስ ድማ ብፍላይ ብሓባር ክሰርሑ ኣብ ምርድዳእ በጺሖም ኣለዉ። ኣብቲ ኣጋጣሚ ፕሬዚደንት ቻይና ሺ ጂንፒንግ ኣብ ዝሓለፈ ግዜ ባንክ ልምዓት ውድብ ምትሕብባር ሻንጋይ ክምስረት ጸዊዑ። ኣብ 2001 ዝተመስረተ ቁጠባዊ ውድብ ምትሕግጋዝ ሻንጋይ ኣብ ወርሒ ሓምለ 2024 ንቤላሩስ ብምጽንባር ንቁጽሪ ኣባላቱ ናብ 10 ክብ ከም ዘበሎ ዝፍለጥ እዩ። ትማሊ 31 ነሓሰ ኣብ ምብራቓዊ ሸነኽ ኣፍጋኒስታን ብዝተኸስተ 6 ሬክተር ምንቅጥቃጥ ምድሪ ከቢድ ሰብኣዊ ክሳራ ወሪዱ። በቲ ተፈጥራዊ ሓደጋ ዛጊት ልዕሊ 800 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ኣፍጋኒስታን፣ ሓያሎ ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም። በቲ ኣብ 8 ኪሎ ሜተር መዓሙቕ ዝተኸስተ ሓደጋ ልዕሊ 2700 ሰባት ከም ዝቖሰሉን ኣብ ትሕተ ቅርጺ ድማ ከቢድ ዕንወት ከም ዝሰዓበን እውን ተገሊጹ። ድሕሪ እቲ ቀዳማይ ሓደጋ ዝሰዓበ ድሕረ ምንቅጥቃጣት ነቲ ክሳራታት መሊሱ ከም ዘዕበዮ ተፈሊጡ። ኣውራጃ ኩናር ሕልፊ ካልእ ከም ዝተሃስየት ዝሓበረ መንግስቲ ኣፍጋኒስታን፣ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣፍጋኒስታን ብሓደጋታት ምንቅጥቃጥ ምድሪ ብተደጋጋሚ ካብ ዝጥቅዓ ሃገራት ኤስያ ምዃና ዝጠቕሱ ጸብጻባት፣ ኣብ 2023 ኣብ ምዕራባዊ ሸነኽ እታ ሃገር ብዘጋጠመ ምንቅጥቃጥ ልዕሊ 2400 ሰባት ከም ዝሞቱ የረድኡ። ሩስያ ኣብ ዞባ ኣርክቲክ ጸጥታውን ቁጠባውን ረብሓታታ ንምውሓስ ተወሳኺ ወተሃደራዊ ኣሃዱ ከም እተዋፍር ሓቢራ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ኣብቲ ዞባ ጽዑቕ ንጥፈታት የካይዳ ምህላወን ዝጠቐሰ ፕሬዚደንት ቭላድሚር ፑቲን፣ ብሰንኩ ጸጥታዊ እቲ ከባቢ ኣብ ሓደጋ ክኣቱ ከም ዝኽእል ከጠንቅቕ ጸኒሑ እዩ። ሩስያ ጸጥታ ናይቲ ዞባ ንምውሓስ ንዝተበጽሐ ኣህጉራዊ ስምምዕ ተኽብር እኳ እንተኾነት፣ ረብሓታታ ኣብ ሓደጋ ንዘእቱ ምንቅስቓሳት ኢዳ ኣጣሚራ ከም ዘይትዕዘቦ ግና ፕሬዚደንት ቭላድሚር ፑቲን ኣነጺሩ ኣሎ። ጸጥታን ድሕነትን ኣከባብን ዞባ ኣርክቲክ ንምውሓስ ኣብ 1996 ዝተኸተመ ኣህጉራዊ ስምምዕ እናተጣሕሰ ክመጽእ ምጽንሑ እዮም ጸብጻባት ዘረድኡ። ዴንማርክ ኣብ ዞባ ኣርክቲክ ረብሓታታ ንምውሓስ ልዕሊ 2 ቢልዮን ዶላር ከም እትስልዕ ኣብ ወርሒ ናይ ጥሪ ናይዚ ዓመት ድማ ምሕባራ ዝዝከር እዩ። ጀርመን እውን ናብ ማያት ዞባ ኣርክቲክ መራኽብ ውግእ ከተዋፍር ምዃና ኣብ ዝሓለፈ ወርሒ ሓምለ ገሊጻ ነይራ እያ። እዚ ዞባ ብዕቑር ባህርያዊ ጋዝን ነዳድን ሃብታም ምዃኑ እዮም ክኢላታት ዝጠቕሱ። ብሪጣንያ ንኖርወይ ሸሞንተ ዘመናውያን መራኽብ ኲናት ክሸጠላ ዝኽእል ናይ 10 ቢልዮን ዶላር ውዕል ከቲመን። እዚ ክሳብ 2030 ከም ዝትግበር ዝተገልጸ ውዕል፣ ብሪጣንያ ኣቐዲማ ካብ ዝገበረቶ ተመሳሳሊ ስምምዓት ዝዓበየ ምዃኑ ጸብጻባት ይጠቕሱ። ብዘይካዚ እቲ ወተሃደራዊ ስምምዕ ኖርወይ ቅድሚ ሕጂ ኣብ ወተሃደራዊ ጽላት ካብ ዝገበረቶ ወፍሪ እቲ ዝዓበየ ከም ዝኸውን ኣፍሊጣ ኣላ። እቲ ስምምዕ ንኢንዱስትሪ ምክልኻል ብሪጣንያ ዘደንፍዕ፣ ንዓቕሚ ምክልኻል ኖርወይ ድማ ዘደልድል ምዃኑ ሰብ መዚ ምክልኻል ክልቲኤን ሃገራት ሓቢሮም። ብዘይካዚ እቲ ውዕል ኣብ ምዕባል ወተሃደራዊ ዝምድና ክልቲኤን ሃገራት እወንታዊ ተራ ከም ዝህልዎ ይጥቀስ። ዝኸበርኩም ተኸታተልትና፣ ዜናታት ንምዝዛም ቀንዲ ኣርእስታት ክደግመልኩም። ባሕቲ መስከረም ዝኽሪ መበል 64 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብዝተፈላለየ መሰናድኦታት ተዘኪራ። ኣብ ራሞዳ ንኡስ ዞባ ማእከል ደንካልያ ዝተሰርሐት ንሰብን ጥሪትን እተገልግል ዲጋ ተመሪቓ። ኣብ ንኡስ ዞባ ሰንዓፈ ልዕሊ ንቡር ዝናብ ኣብ ሰብ፣ እንስሳ፣ ንብረትን ዘራእትን ጉድኣት ኣውሪዱ። ቬንዙወላ ካብ ኣሜሪካ ክመጽእ ንዝኽእል መጥቃዕቲ መልሰ ግብሪ ንምሃብ ድልውቲ ከም ዘላ ገሊጻ። ጀርመን እትርከበን ገለ ኣባል ሃገራት ኤውሮጳዊ ሕብረት ኣብ ልዕሊ እስራኤል እገዳ ንምጽዳቕ ንዘቕረቦ እማመ ዓጊተንኦ። መራሕቲ ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ቁጠባዊ፣ ጸጥታውን ባህላውን ዝምድና ንምድንፋዕ 24 ስምምዓት ከቲሞም። ሓፈሻዊ ዜናታት ተዛዚሙ ኣሎ። ንምክትታልኩም ነመስግን። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።